الحمد لله رب العالمين، والصلاة والسلام على سيدنا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أيها الإخوة والأخوات، السلام عليكم ورحمة الله وبركاته. ሱረት ኣልካህፍ መበል ታሽዓይ ክፋል ወይ ታሽዓይ ፓርት ክንቅጽል ኢና። ቅድሚ ምቕጻል ግን ሓንቲ መተሓሳሰቢት ኣላትኒ። ኣብ ዝሓለፈ ክፋል ማለት እዩ፣ ቁጽሪ 8 ኣቀራርኣ ተጋግኽዋ ኣላ ማለት እዩ። ኣብ ኣያ 14፣ وربطنا على قلوبهم إذ قاموا فقالوا ربنا رب السماوات والأرض، رب السماوات والأرض لن ندعو ኢለ ኣንቢበያ መስለኒ። لن ندعو እያ ክትከውን ዘለዋ። لن ندعو من دونه إلها لقد قلنا إذا شططا። ስለዚ እታ لن ندعو፣ ندعو ኣነ لن ندعو ኢለ ኣንቢበያ። ስለዚ لن ندعو እያ ክትከውን ዝግባእ ኣቀራርኣ። እቲኦም ዝኣረሙን ኣሕዋት ከኣ جزاكم الله خير وبارك الله فيكم ክብል ይደሊ። ቀጺልና መጠረሽታ ጠጠው ኣቢልናዮ ዝነበርና ገሊጽናዮ ማለት እዩ። ኣያ 14። ሕጂ ኣብ ኣያ 15፣ መበል 15 ኣያ ኢና ክንቅጽል ማለት እዩ። ኣላህ ስብሓነ ወተዓላ እንታይ ኢሉ? هؤلاء قومنا اتخذوا من دونه آلهة لولا يأتون عليهم بسلطان بين فمن أظلم ممن افترى على الله كذبا። እዚ ኣያ እዚ ኢና ክንገልጾ። ጠብዓን ብዛዕባ እቶም መናእሰይ ፊትያ ኢሉ ኣላህ ስብሓነ ወተዓላ ዝገለጸልና፣ እዚኦም ሰባት እዚኦም መኽየዲኦም ወይ ድማ ናብቲ በዓቲ መኽየዲኦም ካብቲ ሕብረተሰቦም ገዲፎም ንምንታይ ከም ዝኸዱ እዩ ዝገልጸልና ዘሎ ማለት እዩ። ጠብዓን ኣብቲ በዓቲ ምስ ከዱ ኣላህ ስብሓነ ወተዓላ ኣደቂስዎም እንድዩ። ሕጂ እቲ ናሃቶም ሕካያት፣ ናሃቶም ዛንታ፣ ናሃቶም ታሪኽ ከኣ ንረሱል ሰለላሁ ዐለይሂ ወሰለም እዩ ዝገልጸሉ ዘሎ ኣላህ ስብሓነ ወተዓላ። ምኽንያቱ ቁረይሽ እውን መጺኦም ሓቲቶም፣ ዝተፈላለዩ ሕቶ በኒ እስራኤል ይሓቱ ነይሮም፣ ቁረይሽ መጺኦም ይሓቱ ነይሮም፣ በቲ ናይ ቅድሚ ሕጂ ማዕሉማት ዝነበሮም ማለት እዮም፣ ይሓቱ እዮም። ንረሱል ሰለላሁ ዐለይሂ ወሰለም ነቢ ምዃኑ ከረጋግጹ፣ ንሱ ከኣ ካብ ዘንበቦ መጽሓፍ ቅድሚ ሕጂ ይነበሮን፣ ኢላ ካብቲ ኣላህ ስብሓነ ወተዓላ ብዋሕይ ኣውሪዱ ዝነግሮ ብኡ ይፈልጥ ነይሩ ማለት እዩ። ስለዚ እዞም መናእሰይ እዚኦም ንምንታይ ከም ዝኸዱ፣ ንምንታይ ከም ተቃወሙ ኣብቲ ሕብረተሰብ ይገልጽ ማለት እዩ። قوله تعالى ኢሉ፣ هؤلاء قومنا اتخذوا من دونه آلهة። እንታይ እዮም ዘመላኽቱ ዘለዉ? يشيرون إلى وجهة نظرهم في انعزالهم عن قومهم قالوا። ንምንታይ እዮም ነቲ ሕብረተሰብሲ ገዲፎሞ ናብቲ በዓቲ መኽየዲኦም ምኽንያቶም ይገልጹ ኣለዉ። እቲ ናሃቶም ኣስባብ ሱቕ ኢሎም ኣይኮኑን ወጺኦም ካብቲ ሕብረተሰብ። እንታይ ደኣ ዝረኣይዎ ነገር፣ ደስ ዘይብሎም ነገር፣ ትኸክል ነገር ዘየለ ምስ ኮነ እዮም ገዲፎሞ ከይዶም ማለት እዮም። هؤلاء قومنا اتخذوا፣ ያኒ እዞም ቀውሙና ኸኣ ጠብዓን ህዝቢ ማለት እዩ። ሓደ ዓዲ ቀውም ክበሃል ከሎ ኩሉ ኣብቲ ዓዲ ህዝቢ፣ ሰብኣይ ይኹን ሰበይቲ ህዝቢ ይበሃል ማለት እዩ። እዞም ህዝብና፣ እዞም ቀውሙና اتخذوا እንታይ ገይሮም ማለት እዮም? أي صيروا آلهة من دون الله عبدوها من دون الله። ያዕኒ ንረቢ ገዲፎምሲ ናይ ባዕላቶም ካልእ ኣምልኮት ዝገበርዎ ኣሊሃ ተጠቒሞም፣ ያዕኒ ዝተፈላለዩ ጣኦታት ክኾኑ ይኽእሉ እዮም። ነዚ ንረቢ ገዲፎምሲ ንዕኡ ክግዝኡ ሪኦሞም ማለት እዮም፣ ስለ ዝገብሩ ዘለዉ። ሕጂ ነዚ ነገር እዚ ኸኣ እዩ ደስ ዘይበሎም። ولذلك እንታይ ኢሉ ማለት እዩ? هؤلاء قومنا اتخذوا آلهة። هؤلاء قومنا اتخذوا من دونه آلهة። ቀጺሉ እንታይ ኢሉ ማለት እዩ? لولا يأتون عليهم بسلطان بين። ያዕኒ هلا ማለትሲ يأتون عليهم፣ እዚኦም ሰብ እዚኦምሲ እቲ ንረቢ ገዲፎም ንኻልእ ምግዝኦምሲ፣ ያዕኒ ደሊል ኣለዎም ድዩ? ሕጃ ኣለዎም ድዩ? ትኽክል ስራሕ ከም ዝሰርሑ ዘለዉሲ መረጋገጺ ኣለዎም ማለት ድዩ? أي على هذه الآلهة፣ ነዚ ኣሊሃ ዝጥቀምዎ ዘለዉ፣ على كونها آلهة وكونهم يعبدونها፣ ያዕኒ ዝግዝኡላ ዘለዉ ኣምልኮት ገይሮማ ዘለዉ ሲ ሃል ትኽክል እዩ ስራሕ እዚ? ያዕኒ ዝኾነ ስራሕ ክትገብር ከለኻ ናይ ግድን መረጋገፂ ክህልወካ ኣለዎ፣ ማስረጃ ክህልወካ ኣለዎ። እምነት ስለ ዝኾነ ስቕ ኢልካ ኣይኮንካን ትኣምን ማለት እዩ። ናይ ግድን በቲ ትኣምኖ እምነት፣ ንምንታይ እየ እዚ እምነት እዚ ዝኣምን ዘለኹ፣ ካብ ምንታይ ተበጊሰ እየ እዚ እምነት እዚ ኸ እየ ተቐቢለዮ፣ እንታይ እዩ ናሃቱ መረጋገፂ ኣለኒ ከዓ ክብል ንዝኾነ ሰብ እውን ዝዕድም ኣተሓሳስባ ማለት እዩ። ሕጂ እንታይ እዩ፣ እንታይ ደሊል ኣለዎም? أي على أن كونها آلهة وكونهم يعبدونها فالمطلوب منهم شيئان። ክልተ ነገር እዞም ሰብ እዚኦም ኣሊሃ ኢሎም ዝጥቀምዋ ዘለዉ ንረቢ ገዲፎም ማለት እዮም። ጣኦት ወይ ዘምልክዎም ዘለዉ ክልተ እንታይ ሽሙ ደሊል ክህልዎም ኣለዎ። ስለዚ ሓደ ኢሎም፣ ሓደ ኢሉ أن يثبتوا أن هذه آلهة። ቀዳማይ ነገር እዚ ኢላህ ዝብልዎ ዘለዉ፣ እዚ ረቢ ዝብልዎ ዘለዉ ወይ ድማ ፈጣሪ ዝብልዎ ዘለዉ ሲ ምዃኑ ሲ መረጋገፂ ከምፅኡ ኣለዎም። ሓደ፣ እዚ እቲ ሓደ እዩ። እቲ ካልኣይ ጥያቐ ኸዓ أن يثبتوا أن عبادتهم لها حق وكلا الأمرين مستحيل። ያዕኒ ካልኣይ ድማ ነዞም ኣሊሃ እዚኦም ሲ ንኽግዝእዎም፣ ንኸምልክዎም፣ ንዕኦም ንኽዓብድዎም ሲ፣ ያዕኒ ብዓረቢ ማለት እዩ፣ يعبدوهم ማለት እዩ። ብትግርኛ ይዓብድዎም፣ ጠብዓን ካልእ ትርጉም እዩ። ንኸምልኽዎም ወይ ንኽግዝእዎም ሲ፣ ዒባዳ ክገብርዎም ሲ፣ ሃል እዚ ኣለዎም ድዩ ዝኸንኢ? ትኽክል ደሊል ኣለዎም ድዩ? ያዕኒ ሓቅ ኣለዎም ድዩ? ጠብዓን ሙስተሒል እዩ። ዘይከውን ነገር እዩ። ለኣኑ ፍጹም ከምፅኡ ከምኡ ዓይነት ደሊል ንክልቲኡ ነገር ከምፅኡ ኣይክእሉን እዮም። السلطان كل ما للإنسان به سلطة قد يكون المراد به الدليل مثل ያዕኒ بسلطان مبين ክብል ከሎ ዝተፈላለየ ማዕና ከምቲ ዝተፈላለየ ሰንተንስ ወይ ድማ ሚኒንግ ክኸውን ይኽእል እንድዩ። ላኪን ኣብዚ ማዕና እዚ ዝገልጸልና ዘሎ ደሊል ከም ምሳሌ ኣብ ካልእ ኣያ ዝገልጾ ማለት እዩ፣ ሱረት ዩኑስ፣ إن عندكم من سلطان بهذا ዝብል ኣሎ። ያዕኒ ويكون المراد به القوة والغلبة مثل قوله تعالى عن الشيطان ከኣኒ إنما سلطانه على الذين يتولونه والذين هم به مشركون። ያዕኒ ሱልጣን ናይ ሸይጣን ድማ ንኣብነት እቶም ዝኽተልዎ ንዕኡ፣ እቶም ሙሽሪኪን ዝኾኑ ኣለዎ እዩ ሱልጣ ዓለይሁም። ምኽንያቱ ረብል ዓለሚን ተወሰነ ስልጣን ሂብዎ እንድዩ፣ ነቲ መንገዲ ሒዝዎ ዘሎ መሳርሒ ዝኾኖ ረብል ዓለሚን ሂብዎ ማለት እዩ። ወሊዛሊክ እዚኦም ከዓ መን እዮም ዝኽተልዎ ናሃቱ? ኢነማ ሱልጣንሁ፣ እቲ ሓይሊ ዘለዎ ሸይጣን ኣብ መን እዩ? ኣብቶም ዝኽተልዎን ኣብቶም ሙሽሪኪን ኣብኣቶም እዩ ማለት እዩ። ስለዚ وقد يكون الحجة والبرهان كما في قوله تعالى፣ ኣብዚ ዘድልየና ኣብዚ ደሊል እዚ ግን ብሱልጣን ሙቢን ግን ሑጃ፣ ቡርሃን፣ ያዕኒ ደሊል፣ ማስረጃ፣ ንሓደ ነገር ማስረጃ ዘድልዮ ከምዚ ኣብዚ ኣያ ዝገልጽ ማለት፣ أي بحجة ظاهرة يكون لهم بها سلطة ولهذا قالوا፣ ድሕሪኡ ቀጺሎም እንታይ ኢሎም ማለት እዮም? ስለ ዘይብሎም ከዓ ሓቀኛታት ስለ ዘይኮኑ፣ መረጋግጺ ከምፁ ስለ ዘይክእሉ፣ ወላ እዞም ዝኽተልዎም ዘለዉ ረቢ ኢሎም፣ ወላ ንዕኦም፣ ወላ ንሳቶም ከማነይ ንኽግዝእዎም ሓቂ ከም ዘለዎም ከምፁ ከም ዘይክእሉ፣ እንታይ ኢሉና ኣላህ ስብሓን ወተዓላ? هؤلاء قومنا اتخذوا من دونه آلهة لولا يأتون عليهم بسلطان بين فمن أظلم ممن افترى على الله كذبا። እዚ እቲ መልሲ ከዓ፣ فمن أظلم ممن افترى على الله كذبا። ሕጂ ያዕኒ فمن أظلم፣ ጠብዓን እዚኦም ሙፈሲሪን እቲ ቋንቋ ትርጉሙ ንኣብነት ፈመን ክኸውን ከሎ ጥራይ መን ክኸውን ከሎ ተፈላለየ ማዕና ይህብ ማለት እዩ። ስለዚ ዕሙመን እቲ ሸርሕ ናይዚ ኣያ እዚ فمن أظلم ممن افترى على الله كذبا ኣብቲ ናይ ቋንቋ ብዙሕ ከይኣተና ማለት እዩ። መን እዩ ካብዚ ዝኸፍአ ዙልምሲ ዝገብርሲ መን ኣሎ? ያዕኒ من أشد ظلما ممن افترى على الله كذبا في نسبة الشريك إليه وغير ذلك كل من افترى على الله كذبا فلا أحد أظلم منه። ያዕኒ ሓደ ሰብሲ فمن أظلم ممن افترى على الله كذبا ክብል ከሎ መቸም ፍጹም የለን ሓደ ሰብ፣ ያዕኒ ካብኡ ዝኸፍእ ዝገብሮ ነገር የለን፣ ኢኑ ክሕሱ ብረቢ፣ ያዕኒ ብረቢ ክሕሱ። ምኽንያቱ እንታይ እዩ? ንሳቶም ሕጂ ዝብሉ ዘለዉ እዞም ኣሊሃ ዝጥቀምዎም ዘለዉ ያዕኒ ሓሶት ስለ ዝኾነ እዩ። ስለዚ فمن أظلم ممن افترى على الله كذبا፣ ያዕኒ ካብኡ ዝኸፍእ የለን። ما في أشد ظلم፣ ሓደ ሰብ ሕማቕ ዝገብሮ ካብ ንረቢ ምሕሳው፣ ንዕኡ ሸሪክ ምግባር ማለት እዩ። ካልእ ሸሪክ ኣለዎ ኢልካ ሸሪክ ምግባር ካብኡ ዝኸፍእ የለን ማለት እዩ። ምኽንያቱ ኣላህ ንበይኑ ኣነ ሓደ ዋሕዳንያ ካልእ የለን እንዳበለ፣ ሓደ እስላማይ ሓደ ሙእሚን ወላ ካልእ ከዓኒ ኖእ ካልኦት ኣለዉ ምስኡ ብጎኒ ክንግዝኦም ክሕግዙና ናብ ረቢ ከብፅሑና፣ ያዕኒ ዋስጣ ክትገብር ማለት እዩ። መንጎኛታት ከብፅሑልና። ረቢ ኣይደልን እየ መንጎኛ ኢሉ ካብ መጀመርያ ኣይደልን እዩ፣ ኣይደልን ኢሉ። وإذا سألك عبادي عني فإني قريب أجيب دعوة الداع إذا دعان። እንድሕር ፀዊዕ ብዛዕባኡ ምስ ሓተቱ ክፈልጡ እንድሕር ደልዮም ንዓይ ዳዕዋ ክገብር ዱዓ ክልምነኒ ዝደለየሲ ማንም ኣየድልዮን እዩ። ያዕኒ ዳይሬክት ንዓይ ሕተቱን ኢልና ረቢ። إني قريب ኢሉ በቃ ቀሪብ ካብ ኩሉ ኢንሳን ቀሪብ ስለ ዝኾነ ወሲጥ ኣየድልዮ። ንኣብነት ከምዞም ሕጂ ነሳራ ንበል፣ እንታይ ይገብሩ? ቤተ ክርስቲያን ይኸዱ። ኣብ ቤተ ክርስቲያን ይኸዱ፣ ቀሺ ኣሎ። እዚ ቀሺ እዚ እንታይ ይገብረሎም? መፂኦም ንሕና ከምዚ ጌርና ዘንቢ ከምዚ ጌርና ሓጢኣት ይብልዎ እሳቶም። ንሕና ዘንቢ ንብሎ ከምዚ ጌርና ከምዚ ገይረ ከምዚ ገይረ ከምዚ ገይረ ይብሎ። ኻላስ ያዕኒ ብስዊድን ሕጂ ንኣብነት ቢክታ ይበሃሉ። ከይዶም ኣብ ኩሉ ዘንቦም ኣራጊፍካዮ ኢኻ ኻላስ ይብልዎም ማለት እዩ። ያዕኒ እሱ እዚ ቀሺ ሲ መንጎኛ ኣብ መንጎኡን ኣብ መንጎ ረብን ኮይኑ ማለት እዩ። ኻላስ ኪድ ድላይካ ግበር ፀገም የለን፣ ዘንብኻ ተሓፂብልካ ይብሎ። ያዕኒ ሙስተሒል። ያዕኒ ንዕኡ ከመን እዩ ክሓፅበሉ ነቲ ቀሺ? ሕራይ ንዑስ ሓፂበልካ በሎ። ንዕኡ ኸንኢ መን እዩ ክሓፅበሉ? ንዕኡ ኸንኢ ያዕኒ ናይ ረቢ ስራሕ ሒዙ ኣሎ እቲ ሰብ ማዕሉም ማለት እዩ። ሕጂ ያዕኒ ከይተፈለጦም እቲ ሽርክ ይገብሩ ኣለዉ። ንሕና ኣይፍቀደናን ከምኡ ክንገብር። ንሕና ዓላ ጡል ሙባሸረተን ኣላህ ስብሓን ወተዓላ ባዕልኹም ፀውዑኒ ኣነ ክምልሰልኩም ኢሉና። ወሊዛሊክ ሸሪክ ዝበሃል ኣላህ ስብሓን ወተዓላ ኣይፈቱን ስራሕ እዚ። ስለዚ فمن أظلم يعني من أشد ظلما ممن افترى على الله كذبا في نسبة الشريك إليه። ያዕኒ ሓደ ሸሪክ ኣሎ ኢልካ ንረቢ ክትብል ከለና ብጣዕሚ ዓቢ ዘንቢ ማለት እዩ። كل من افترى على الله كذبا فلا أظلم منه። ያዕኒ ሓደ ሰብ ንኣብነት ንስኻ ንሓደ ሰብ ኖርማል ሰብ ትሕስወሉ ጠብዓን ብጣዕሚ ተሓፍር ዓቢ ዘንቢ እዩ ማለት እዩ። ንሱ ግደፎ እዚ ኖርማል ሰብ ካብኡ ዕብይ ዝበለ ሰብ ከዓ ተሓሲኻሉ ከመይ መሕፈሪ ይኸውን ኣፀቢቑ። መሊሱ ከዓ ኣፀቢቑ ካብኡ ዝለዓለ ሰብ እንድሕር ኮይኑ ብደረጃ ሰባት ከማን ንጉስ ወላ ገለ ወላ ገለ ንበል ጠብዓን እቲ ዙልምን እቲ ዘንብን እንዳዓበየ እንዳዓበየ ዝኸይድ። መሓዛኻ ከማኻ ትሕስወሉ ይምክን ተኣሽሙ ይኸውን። فما بالك لما يعني الإنسان يفتري على الله سبحانه وتعالى። እንድሕር ንረቢ ሰብ ሓስዩሲ ያዕኒ ولله المثل الأعلى ያዕኒ ንሰብ ግደፎ እሞ ክንደይ የሕፍረካ። فما بالك ንረቢ እንድሕር ኮይኑሲ ክንደየናይ እዚ ዙልሚ እዚ ዓቢ ነገር ምዃኑ እዩ ማለት እዩ። ከመይ ገይሩ ሓደ ሰብ ምስ ረቢ ሸሪክ ኣሎ ኢሉ ይኣምን ኣሳሰን ይኽተል። ያዕኒ ዝተፈላለየ ዝግበር ናብ ተፈላለየ ምኻድ ክሕግዙኒ እዮም ናብ ረቢ ከብፅሑኒ እዮም ኢሉ ዝገብሮ ሰብ እዚ ظلم عظيم ብጣዕሚ ዓቢ ነገር ረቢ ዝፀልኦ እዩ ማለት እዩ። فمن أظلم ممن افترى على الله كذبا فإن قال قائل ያዕኒ ሓደ ሰብ ኣብዚ ካልኦት ከዓኒ ومن أظلم ممن منع مساجد الله أن يذكر فيها اسمه። ኣብዚ ومن أظلم እዩ ዝብል ኣብቲ ከዓኒ فمن أظلم ያዕኒ ومن أظلم ክፈላለ ይኽእል እንድዩ። ሓታ እቲ ዘንቢ እውን ይፈላለ እዩ። ያዕኒ ንረቢ ክትሕስውን ዘይኮነ ሸሪክ ክትገብረሉን ኣብ መስጊድ ንክትክልክልን ንሰብ ከይሰግድ ወይ ድማ ክተሸግርን ሓደ ዘንቢ ይኮነን። ሙኣከድ እቲ ንረቢ ሸሪክ ምግባር እሱ እቲ ዝዓበየ ዘንቢ ማለት እዩ። ولذلك أي لا أحد أظلم منعا ممن منع مساجد الله أن يذكر فيها اسمه። ያዕኒ እሱ ከማን ዓቢ ዘንቢ እዩ። ጠብዓን ሓደ ሰብ መስጊድ ክኽልክል ከሎ ናይ ረቢ ሹም ከይዝከር። أي لا أحد في الكذب أي الكذب أظلم الكذب على الله ግን ዝዓበየ ማለት እዩ። ያዕኒ እቲ እኳ ወላ ሕማቕ ስራሕ ተኾነ ዓቢ ዘንቢ ተኾነ እቲ ንረቢ ምሕሳው ግን ዝኸፍአ ማለት እዩ። فتكون الأظلمية هنا بالنسبة للمعنى الذي سيقت فيه ليست أظلمية مطلقة لأنه ሙጥለቕ ዘይኮነ እቲ ዝዓበየ ኣብቲ መንዕ መሳጅድ ዘይኮነ ኣብቲ ንረቢ ሸሪክ ኣለዎ ኢልካ ምዝራብ። ንረቢ ሲ ካልእ ከብፅሐኒ እዩ፣ ካልእ ሰብ ክሕግዘኒ እዩ፣ ሓደ ወሊ ክሕግዘኒ እዩ፣ ሓደ ገለ ክሕግዘኒ እዩ ኢልካ ንባዕሉ ሲ ኣብቲ ሓንጎልካ ምግባር ነዚ ንባዕሉ ያዕኒ افتراء على الله لأنه رب العالمين ከዓ ኣብ ብዙሕ ኣያታት ያዕኒ ሓታ ንዒሳ ዓለይሂ ሰላም ኣላህ ስብሓን ወተዓላ ሓቲትዎ። ያዕኒ ብድሕሪኡ ምኽንያቱ ወዲ ረቢ ወረቢ ስለ ዝበልዎ ሓቲትዎ። ኣላህ ስብሓን ወተዓላ ንዒሳ ሓቲትዎ ማለት እዩ። እንታይ ኢልዎ? وإذ قال الله يا عيسى يا عيسى ابن مريم أأنت قلت للناس اتخذوني وأمي إلهين من دون الله። ያዕኒ ኣላህ ስብሓን ወተዓላ ሓቲትዎ ንዒሳ፣ ኣንታ ዒሳ ንስኻ ንዓይን ነደይንሲ ንረቢ ገዲፍኩምሲ ኢላህ ግበሩኒ ኢልካ ዲኻ? إلهين من دون الله ግበሩኒ ኢልካ ንዓኻን ነዴኻን ኢልዎ ማለት እዩ። قال سبحانك ما يكون لي أن أقول ما ليس لي بحق። ያዕኒ سبحانك ኣንታ ረቢ ኣነሲ ሓቂ ዘይብለይ ከመይ ገይረ ኣነ ከምኡ ክብል ኢሉ። إن كنت قلته فقد علمته፣ እንድሕር ከምኡ ኢለ ኮይነሲ ትፈልጥ ኢኻ ያ ረቢ ኢሉ ማለት እዩ። وهذا حقيقة ኣላህ ስብሓን ወተዓላ ዘይፈልጦ ነገር የለን። ላኪን እዚ ከም علامة استفهام ገይሩ ሓቲትዎ፣ እንድሕር ኢለዮ ትፈልጥ ኢኻ ኢልዎ። تعلم ما في نفسي ولا أعلم ما في نفسك፣ ኣነ ኣባይ ኣብ ነፍሰይ ዘሎ ትፈልጦ ኢኻ፣ ኣብ ነፍስኻ ዘሎ ግን ኣይፈልጦን እየ ኢሉ ማለት። إنك أنت علام الغيوب፣ ንስኻ ኩሉ ነገር ትፈልጥ ጎይታ፣ ያዕኒ ምንም ዝሓልፈካ ነገር የለን ኢሉ ማለት እዩ። ስለዚ ቀፂሉ እንታይ ኢሉ? ما قلت لهم إلا ما أمرتني به أن اعبدوا الله ربي وربكم وكنت عليهم شهيدا ما دمت فيهم فلما توفيتني كنت أنت الرقيب عليهم وأنت على كل شيء شهيد። إن تعذبهم فإنهم عبادك وإن تغفر لهم فإنك أنت العزيز الحكيم። ያዕኒ እዚ ግልፂ ዋድሕ ዝኾነ እዩ። ያዕኒ ንበኒ እስራኤል እዚ፣ ንበኒ ነሳራ እዚ ኣንቢቦም ከማነይ መፍሩድ ክርድኦም ይግባእ። እኑ ከመይ ገይሮም ንዒሳ ረቢ ይገብርዎ፣ ከመይ ገይሮም ወዲ ረቢ ይገብርዎ ክርድኣካ ዘይክእል ማለት እዩ። ንምንታይ? ዋድሕ ሓታ ዒሳ ዓለይሂ ሰላም ንባዕሉ የውም ልቅያማ ጠብዓን ተረፊዑ ስለ ዘሎ እቲ ሓቂቃ የውም ልቅያማ ምስ ኮነ ክመጽእ እዩ፣ ክወርድ እዩ። ወብ ቅድሚ ዓይኖም ክርእይዎ እዮም ከኣ እዚ ኩሉ ዝኣምንዎ ዘለዉ ትኽክል እምነት ከም ዘይኮነ ማለት እዩ። ወሊዛልክ ዓቢ ዙልሚ እዩ። ያዕኒ ረብል ዓለሚን ኣብ ተፈላለየ ካብ ዓቂዳ ካብ መጀመርያ ጀሚርካ ኩሉ ኣያት ጀሚርካ ኣላህ ስብሓን ወተዓላ ደጊሙ ደጋጊሙ ንዓና ይብለና፣ ብጀካይ ካልእ ኣይትገዝኡ፣ ብጀካይ ካልእ ኣይትገዝኡ። ለኣኑ 100,000 መንገዲ ኣሎ ካልእ ነገር ንግዝኦ ንኽእል ማለት እዩ። ጥራይ ጣኦታት ጥራይ ዘይኮኑ ከማነይ ሓታ ያዕኒ ሃዋ ናህና ድልየትና ነፍስና ከማነይ ያዕኒ ኣልሃዋ ከማን ኢላህ ክኸውን ይኽእል እዩ። ለኣን ኣላህ ስብሓን ወተዓላ እንታይ ኢሉ? ያዕኒ ሓደ ሰብ ሓታ ሃዋሁ ከማን ኢላህ ክገብሮ ይኽእል ማለት እዩ። ኣላህ ስብሓን ወተዓላ እንታይ ኢሉ? أفرأيت من اتخذ إلهه هواه وأضله الله على علم وختم على سمعه وقلبه وجعل على بصره غشاوة فمن يهديه من بعد الله أفلا تذكرون። فمن يهديه من بعد الله أفلا تذكرون። ስለዚ እዚ ጠብዓን ተፈላለየ ተፍሲር ኣለዎ ነዚ፣ ላኪን መብዛሕቶም እንታይ ኢሎም ማለት እዮም? ሓደ ሰብ እቲ ናሃቱ ስምዒቱ ጥራይ ዝበሎ ነፍሱ ይገብር ማለት እዩ። أفرأيت من اتخذ إلهه هواه ማለት እዩ። بهواه يعني اتخذ دينه بهواه فلا يهوى شيئا إلا ركبه، لأنه لا يؤمن بالله ولا يحرم ما حرم ولا يحلل ما حلل، إنما دينه ما هويته نفسه يعمل به። ያዕኒ ነፍሱ ትብሎ ኩሉ ግዜ ይኽተል። ንኣብነት እዚኦም ጸዓዱ እንታይ ይብሉኻ? ነፍስኻ ትብለካ ተኸቲልካ ኺድ። ናይ ሓደ ይትስማዕ፣ ናይ ሓደ ይትስማዕ። ንሕና ግን ሙእሚን እንተኾይኑ ግን ከምኡ ዝበሃል የለን። ሓታ እቲ ሃዋ ናሃቱ፣ ሓታ እቲ ድልየቱ ናሃቱ ከማን ናፍቲ ድልየት ናይ ረብን ናፍቲ ድልየት ናይ ረሱል ሰለላሁ ዐለይሂ ወሰለም ክምርኮስ ኣለዎ። እቲ ሸይጣን ካልእ ናብ ካልእ ድልየት ክወስደና ይደሊ፣ ንሕና ከዓ ክንቃወሞ ኣለና ማለት እዩ። ወገሊኦም ዑለማ እንታይ ኢሎም ከዓኒ፣ እቲ ሙሽሪክ ሓደ ካፍር እንድሕር ኮይኑ፣ ذلك الكافر اتخذ دينه بغير هدى من الله ولا برهان፣ ያዕኒ ብዘይ ቡርሃን እቲ ናሃቶም ዲን ከዓኒ ከምዚ ሕጂ እዚኣቶም ሓስዮም ዝብሉ ዘለዉ ካልእ መንገዲ ተኸቲሎም ይኸዱ ኣለዉ ማለት እዮም። ስለዚ እዚ ዓቢ ዙልሚ ምዃኑ ኣላህ ስብሓን ወተዓላ فمن أظلم ممن افترى على الله كذبا ኢሉ ገሊጽዎ ማለት እዩ። لا يمكن لأنه أن تقترن بين منع مساجد። ሕጂ ከዓ እንድሕር ክነወዳድሮ ኮይንና ኣብቲ መሳጅድ ምኽልካልን ኣብቲ ንረቢ እፍቲራእ ምግባር ከዓ ሸሪክ ኣለዎ ኢልካ ጠብዓን ፍጹም ክወዳደር ኣይክእልን እዩ። لا يمكن لأنه لا يمكن أن تقترن بين منع مساجد الله أن يذكر فيها اسمه وبين من افترى على الله كذبا فإن الثاني أعظم፣ ያዕኒ ጠብዓን እቲ ናይ ኢፍቲራእ ንረቢ ዝገበረ ንሱ أعظم وأكبر ይኸውን ማለት እዩ። فلا يمكن أن يشترك في الأظلمية، وحينئذ يتعين المعنى الأول أن تكون الأظلمية بالنسبة للمعنى الذي سيقت فيه። ያዕኒ እቲ ዙልም ዝገለጾ ሲ ከምቲ ማዕና እንድዩ እቲ ዝገልጽ፣ ላኪን ኣብዘን ክልቲአን ኣያ ክንርኢ ከለና ግን እቲ ኢፍቲራእ ዝገበረ፣ ረቢ ሸሪክ ኣለዎ ኢሉ ዝገለጸ ማለት እዩ፣ ዝበለ እሱ እዩ እቲ ዓቢ ዘንቢ። لأن هؤلاء قومنا اتخذوا من دونه آلهة لولا يأتون عليهم بسلطان بين فمن أظلم ممن افترى على الله كذبا። ያዕኒ እቶም ኩሎም ዝተፈላለዩ ዓይነት ዘለዉ ኢፍቲራእ ዝገብሩ ዘለዉ ወይ ናቶም ነፍስ ሃዋ ናቶም ዝኽተሉ ወይ ንዒሳ ረቢ ኢሎም ዝኽተሉ ወይ ካልኦት ዝኽተሉ እዚኦም ኢፍቲራእ ያዕኒ ዙልም ዓዚም ገይሮም ኣለዉ ማለት እዮም። ለኣኑ ምስ ረቢ ኣሽሪኮሞም። ያዕኒ ዒሳ ኣነ በሪእ ካብኡ እየ ኢሉ ማለት እዩ። እንከለኹ ትፈልጥ ነርካ ኢኻ ኣይበልኩን። ምስ ሞትኩ ብድሕረይ ምስ ተሰቐለ ንላዕሊ ከኣ እንታይ ከም ዝበሉ ከኣ ባዕልኻ ትፈልጥ ኢኻ። ተደሊኻ ቀፍረሎም፣ ተደሊኻ ዓዝቦም ኢሉ መሊሱ ማለት እዩ። ስለዚ هؤلاء قومنا اتخذوا من دونه آلهة። ስለዚ እዚኣቶም ከኣ እዚ እቲ ከኣ ዓቢ ኢፍቲራእ ዝገበርዎ ማለት እዩ። ቀጺላ እታ ኣያ ማለት እዩ፣ وإذ اعتزلتموهم وما يعبدون إلا الله فأووا إلى الكهف ينشر لكم ربكم من رحمته ويهيئ لكم من أمركم مرفقا። وإذ اعتزلتموهم وما يعبدون إلا الله فأووا إلى الكهف، هذا من قول الفتية ኢሉ ማለት እዩ። ያዕኒ قال بعضهم لبعض፣ ንሳቶም እንታይ ኢሎም ማለት እዮም? ንግደፎም፣ ያዕኒ መዳም ንሳቶም ከምኡ ይገብሩ ኣለዉ ኮይኖም ኢዕቲዛል ንግበር፣ ንርሓቀሎም ማለት እዮም። قومهم وما يعبدون إلا الله፣ ያዕኒ በቲ ካልእ ዝኣምንዎ፣ قول إلا الله ማለቶም ከዓ ምናልባት እስቲስና ኣብኡ ንረቢ ዝግዝኡ ሰባት ክህልዉ ይኽእሉ እዮም ዝብል ሓሳብ ኣሎ ማለት እዩ። وعلى هذا يكون هؤلاء القوم يعبدون الله ويعبدون غيره والفتية اعتزلوهم وما يعبدون إلا الله ويحتمل أن ብዙሕ ኣቅዋል ኣለዎ ማለት እዩ። ግን ብሓፈሽኡ እንሳቶም ኢዕቲዛል ገይሮም ነቲ ኣሊሃ ዝግዝእዎ ሰባት ንዕኡ ገዲፎም ናበይ ከይዶም? ናብ ካህፊ ከይዶም ማለት እዮም። ينشر لكم ربكم من رحمته፣ ንዲኖም ኢሎም፣ ንረቢ ኢሎም ስለ ዝኸዱ ናብቲ ቦታ እቲ ስለ ዝረሓቁ ማለት እዮም። ኣላህ ስብሓነሁ ወተዓላ ከዓ እዚ ራሕማን ልክዕ ከምቲ መጀመርያ ዝገለጸልና፣ ኣብቲ ሕብረተሰብ ኮይኖም ቀጥ ዘበሎም ንዓኣቶም፣ ኣብዚ ቦታ እዚ እውን ኣላህ ስብሓነሁ ወተዓላ ናሃቱ ራሕማ ከም ዘውርደሎም፣ ويهيئ لكم من أمركم مرفقا፣ ረብል ዓለሚን ከዓ ኩሉ ነገር ከቕልለሎም እዩ፣ ክስህለሎም እዩ። أي يهيئ لكم من شأنكم مرفقا أي مكانا ترفقون به። ስለዚ እቲ ቦታ ዝኣተውዎ፣ እቲ ቦታ ዘለውዎ፣ ሃደፉ እንታይ እዩ? ናብኡ ዝኸዱ፣ ካብቲ ሕብረተሰቦም፣ እቶም ህዝቢ፣ እቶም ቀውም፣ ካልእ ብጀካ ረቢ ካልእ ጣኦታት ስለ ዝግዝኡ ስለ ዝነበሩ፣ ስለ ዘይሰማምዖም፣ ናብ ንዓኣቶም ዲኖም ዝሓፍዘሎም ቦታ ከይዶም ማለት እዮም። ካብ ረቢ ከዓ ዓቢ ትጽቢት ገይሮም ንረብል ዓለሚን ክፈትሓሎም እዩ፣ ክስህለሎም እዩ፣ ራሕማ ከውርደሎም እዩ። ሓደ ሙእሚን ኩሉ ግዜ ጽልምት ክብሎ ከሎ ኣብ ተፈላለየ ቦታ፣ ኣብ ተፈላለየ ዓዲ፣ ወላ ኣብ ገዝኡ ክጽልምቶ ይኽእል። እንድሕር ነቲ ሓቅ፣ ነቲ ዲን ሓጋዚ ዘይረኽበሉ ኮይኑ ኩሉ ግዜ በይኑ ክስምዖ ይኽእል እዩ። ስለዚ እዚኣቶም ከዓ ናብ ረቢ ተወጂሆም ኩሉ ግዜ ናብ ረቢ ክንውጃህ ከም ዘለና፣ ረቢ ومن يتق الله يجعل له مخرجا ኢሉና ኣላህ ስብሓነሁ ወተዓላ። ንረቢ ፈሪሑ፣ ተፈላለየ ነገር ጻዕሪ ዝገብር ማለት እዩ። ንዕኡ ገዲፉ ናብ ካልእ፣ ናብቲ ኸይሪ፣ ናብቲ ረቢ ዝፈትዎ ክኸይድ እንከሎ፣ ረብል ዓለሚን ከዓ ኸይሪ፣ ተፈላለየ ራሕማ ዘለዎ መንገዲ ይኸፍተሉ ማለት እዩ። ነቲ ዲኑ ብቐሊሉ ክማርሶ ዝኽእል፣ ክገብሮ ዝኽእል፣ ብዘይ ፍርሕን ብዘይ ጸገምን መንገዲ ይኸፍተሉ ማለት እዩ። ሊዛሊክ፣ እዚኦም መናእሰይ እዚኦም፣ ንዲኖም ከድሕኑ ኢሎም፣ ካብቲ ዝነበርዎ ቦታ ናብቲ ካህፍ ከይዶም ማለት እዮም። ኣብዚ ጠጠው ክነብል ኢና። ነስኣል ኣላህ ስብሓነ ወተዓላ ዕምርን ጥዕናን ረቢ ይሃበና። ኣብ ዝመጽእ ዘሎ ሰሙን ንኽንራኸብ። وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.